ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ረቡዕ 22 ለካቲት ፍርቂ መዓልቲ ምፈረቓን ዝተዳለወ ዜና መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ምጥርናፍ ዓድታት ብዝለዓለ ክስርሓሉ ኣመሓዳሪ ዞባ ደቡባዊ ቀይሕ ባሕሪ ጸዊዑ። ኤርትራውያን ነበርቲ ጀርመን ዝኽሪ መበል 33 ዓመት ስርሒት ፈንቅል ብልዑል ድምቀት ጸንቢሎም። ሄኖክ ሙሉእብርሃን ኣብ ሳልሳይ መድረኽ ዙር ሩዋንዳ ቀዳማይ ወጺኡ። ኣብ ማሊ ንዓቃብ ሰላም ሰራዊት ሕቡራት ሃገራት ዕላማ ዝገበረ መጥቃዕቲ ተፈጺሙ። ኢራን ኣብ ልዕሊ ኤውሮጳዊ ሕብረትን ብሪጣንያን እገዳ ከም ዝወሰነት ኣፍሊጣ። ኣብ ሰፊሕ ክፋል ዞባ ደቡባዊ ኣፍሪቃ ሓያል ህቦብላዊ ማዕበል ከም እተኸስተ ተቓሊሑ። ዝርዝራት ዜና። ፋሕ ኣብ ዝበላ ቁሸታት ዝነብር ህዝቢ ተጠቃሚ መሰረታዊ ማሕበራዊ ኣገልግሎታት ንኽኸውን ኣብ ዝተጸንዐ ማእከላይ ቦታ ክጥርነፍ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ጸዊዑ። ብ19 ለካቲት ምስ ኣመሓደርትን ኣካየድቲ ስራሕን 30 ምምሕዳራት ከባቢ ኣብ ከተማ ዓሰብ ኣብ ዘካየዶ ርክብ ኣምባሳደር መሓመድ ስዒድ፣ ምምሕዳራት ከባቢ ምስ ህዝቢ ብቐረባ ዘራኽብ፣ መምርሒታትን መደባትን መንግስቲ ዘተግብር፣ ጸገማት ህዝቢ ድማ ብቐዳምነት ዝስምዓሉ ምምሕዳራዊ ቅርጺ ምዃኑ ብምጥቃስ፣ ኣመሓደርቲ ንዘለዎም ረዚን ሓላፍነት ተገንዚቦም ብዕቱብነትን ተወፋይነትን ክሰርሑ ኣተሓሳሲቡ። ኣብ ኩለን ዓድታት ትካላት ማሕበራዊ ኣገልግሎት ብሓፈሻ፣ ፕሮጀክታት ማይ ከኣ ብፍላይ ምክትታልን ናብዮትን ከይጎድሎ፣ ዝተበላሸወ ድማ በብእዋኑ ክጽገን ምእንቲ፣ ኮሚተታት ምሕደራ ማይ ኪኖ ምእካብ ክፍሊት ንዝህሉ ዕማም ግቡእ ቆላሕታ ክህባ ተማሕጺኑ። ኣብዚ ዓመት እዚ ኪንኡ ኣብ ዝተፈላለየ ጽላት ዘሎ መደባት ምስናይ ቀዳምነታቱ ዘነጽር ዝርዝራዊ መብርሂ ብምሃብ ድማ ሓያል ተሳትፎ ህዝቢ ዝሓትት ብምዃኑ ኣመሓደርቲ ከባቢ መሪሕ ተርኦም ከዕዝዙ ኣዘኻኺሩ። ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ጸገማት ኣብ እዋኑ ክፍታሕ ምስ ዘይረክብ ዝፈጥሮ ጸቕጢ ቀሊል ስለ ዘይኮነ ልዑል ኣተኩሮ ክወሃቦ ከም ዝግባእ ገሊጹ። ኣብቲ ርክብ ተሳትፎ ሓለፍቲ ዝተፈላለያ ትካላት መንግስቲ ብወገኖም ኣብ መጻኢ መደባት ትካላቶምን ተራ ኣመሓደርቲ ከባብን ዘተኮረ መብርሂ ሂቦም። ኤርትራውያን ነበርቲ ጀርመን ካብ 10 ክሳብ 19 ለካቲት ዝኽሪ መበል 33 ዓመት ስርሒት ፈንቅል በብከተምኦም ብውዕውዕ መንፈስ ጸንቢሎም። እቲ ኣብ ፍራንክፈርት፣ ማይሃንም ካልኦት ከተማታትን ብኣካልን ብማንዛን ዝተኻየደ መደብ ውህደትን ጥርናፈን ውዳቤታትን ዕዙዝ ተሳትፎ መንእሰያትን ዝተራእየሉ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ኣብ ዘስምዖ ቃል፣ ስርሒት ፈንቅል ጥበብ፣ ስልትን ውህደትን ህዝባዊ ሰራዊት ብሓፈሻ፣ ምድረ ማያዊ ስትራተጂካዊ ኲናት ህዝባዊ ሰራዊት ከኣ ብፍላይ ብግብሪ ዝተራእየሉ መስተንክራዊ ፍጻመ ምንባሩ ጠቒሱ፣ እዚ ከም ሓወልቲ ኣብ ልቢ ነፍሲ ወከፍ ኤርትራዊ ዝሰረጸ ዘሐብን ቅያ እዚ እናሓደረ ክኹላዕን ናብ ወለዶታት ብግቡእ ክሰጋገርን ከም ዝግባእ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብግድኡ፣ ህዝባዊ ግንባር ሓርነት ኤርትራ ባህጊ ሓርነትን ናጽነትን ህዝቢ ኤርትራ ኣብ ምዕራፍ ዘብጽሐ ውድብ ምዃኑ ብምብራህ፣ ስርሒት ፈንቅል ሓደ ካብቶም ወተሃደራዊ ብልሕን ርቀትን ናይዚ መሪሕ ውድብ ዝተመስከረሉ ኣደናቒ ወተሃደራዊ ስርሒትን ዓወትን ምንባሩ ብምግላጽ፣ ነዚ በሪ ናጽነት ዘርሓወ ስርሒት ኣብ እንጽንብለሉ ኣጋጣሚ፣ ሕድሪ ሰማእታትና ብውፉይ ስራሕ ከነተግብር ረዚን ሓላፍነት ከም ዝኾነና ክንዝክር ይግባእ ኢሉ። እቲ ናይ ዝኽሪ ጽንብል ብስነ-ጥበባዊ መደባትን ካልእ መሰናድኦታትን ደሚቑ ነይሩ። ኣብ ምምሕዳር ከባቢ ኳዜን ንኡስ ዞባ ሰረጀቓ ብልዕሊ 8 ሚልዮን ናቕፋ ኣብ መባእታ ቤት ትምህርቲ ኳዜን ተወሳኺ መምሃሪ ክፍልታት ይህነጽ ኣሎ። እቲ ጽበት ክፍልታት ንምቅላል ኣብ ክልተ ብሎካት ዝህነጽ ዘሎ ሸሞንተ ክፍልታት ብምትሕብባር ነበርቲ ዓድታት ኳዜን፣ ዓድረጊትን ዓደንጎዳን እዩ ዝሰላሰል ዘሎ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ንኤሪና ኣብ ዝሃቦ ሓበሬታ፣ ዓድታት ኳዜንን ዓደንጎዳን ንልዕሊ 100 ዓመት ዝጸንሐ ናይ መሬት ክርክር ኣብ ዝሓለፈ ዓመት ብዕርቂ ኣደቂሰን፣ ነዚ ቅዱስ ተበግሶ ምውሳደን መርኣያ ጭዋ ክብርታት ሕብረተሰብ ኤርትራ ከም ዝኾነ ገሊጹ። ኣመሓደርቲ ናይተን ሰለስተ ዓድታት ብወገኖም፣ ተምሃሮ ናይ ማእከላይ ደረጃ ትምህርቶም ንምቕጻል ክሳብ 8 ኪሎ ሜተር ይጓዓዙ ምህላዎም ብምጥቃስ፣ እቲ መደብ ምስ ተዛዘመ ንተምሃሮን ወለድን መስተርሆ ዝፈጥር ምዃኑ ሓቢሮም። ርእሰ መምህር ቤት ትምህርቲ መባእታ ደረጃ ኳዜን መምህር ተስፋዝጊ ዑቕባትንሳኤ ብወገኑ፣ ህዝቢ ንዝወስዶ ተበግሶ ብምምጓስ፣ ተምሃሮ ናብ ሰረጅቓን እምባደርሆን ዝገብርዎ ዘለዉ ጉዕዞን ንሱ ዝፈጥሮ ጸቕጥን ፍታሕ ከም ዝረክብ ጽኑዕ እምነቱ ገሊጹ። ኣብ ኳዜን ዓድረጊትን ዓደንጎዳን ብጠቕላላ 5781 ነበርቲ ኣለዉ። ኣብ ንኡስ ዞባ ሓልሓል ካብ ሓልሓል ናብ ገበይ ኣለቡ ዝወስድ ንመጓዓዝያ ከጸግም ዝጸንሐ ናይ ሓመድ ጽርግያ ብወፈራ ተጸጊኑን ገፊሑን። እቲ ዘይምቹእን ስንጭሮታትን ዝበዝሖ ዝነበረ 18 ኪሎ ሜተር መስመር ሓድሽ መጽናዕቲ ተገይሩሉ ብ5 ኪሎ ሜተር ከም ዝጎደለን ምምሕያሻት ከም እተገብረሉን ኣመሓዳሪ ምምሕዳር ከባቢ ገበይ ኣለቡ ኣቶ ዓብደላ ዑስማን ሓቢሩ። ኣብቲ ካብ ወርሒ ጥቅምቲ 2022 ዝተጀመረ ወፈራ መዓልታዊ 310 ጉልበት ሰብ እናወፈረ ነቲ ስራሕ ከም እተዓመ እውን ኣገንዚቡ። ምምሕዳር ከባቢ ገበይ ኣለቡ ካብ ማእከል ምምሕዳር ንኡስ ዞባ ሓልሓል ምሕዱግን ንመጓዓዝያ ዘይምችኡን ስለ ዝኾነ፣ ካብ ብዙሕ ኣገልግሎታት ተሓሪሞም ምጽንሖም ዝሓበሩ ተሳተፍቲ፣ ብዝወሰድዎ ተበግሶ ዘተኣማምን ጽርግያ ሰሪሖም ስለ ዘለዉ፣ ናይ ኣምቡላንስ ሽግር ክፍትሓሎም ተላብዮም። ካብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ዝኾነ ምምሕዳር ከባቢ ገበይ ኣለቡ፣ ካብ ሓውሲ ከተማ ሓልሓል ንሸነኽ ሰሜናዊ ምዕራብ ይርከብ። ኣመሓደርቲ ንኡስ ዞባታት ዓዲ ዃላን ሰገነይትን ኣብ 2022 ብምውሃድ ህዝብን ትካላት መንግስትን ግንባርን ዝተሰላሰለ ልምዓታዊ መደባት ዝግምግም ርክባት ኣካይዶም። ብ10 ለካቲት ኣብ ንኡስ ዞባ ዓዲ ዃላ ኣብ ዝተኻየደ ኣኼባ፣ ኣመሓዳሪ ናይቲ ንኡስ ዞባ ኣቶ ዓንደ መስቀል ኣድሓኖም፣ ፍታሕ ሽግር ማይ ከተማ ዓዲ ዃላ፣ ምህናጽ ቤት ትምህርቲ ክሳድ ዒቃ፣ ምትግባር ኮም ዝመርሖ መደባት ከባብያዊ ጽሬት ኣብ ሽዱሽተ ዓድታት፣ ምጽጋን ጽርግያ ዓዲ ዃላ፣ ከምኡ እውን ምዕቃብ ማይን ሓመድን ካብቶም ብኣድማዕነት ዝተተግበሩ ምዃኖም ሓቢሩ። ብዘይካዚ፣ ህዝቢ ብተበግሶኡ ብዝወሰዶ ወፈራታት ናይ 3617 ስድራ ስውኣትን ጽጉማትን ኣእካል ከም ዝተዓጽደን ከም ዝተኣከበን ኣብሪሁ። ተሳተፍቲ ብወገኖም፣ ጸገም ዝስተ ማይ ዘለወን ዓድታት ቆላሕታ ክግበረለን፣ ጽርግያ ዳዕሮ ኩንዓት ብሓገዝ ማሽነሪ ክጽገን፣ ከምኡ እውን መስርሕ ምዕዳል መሬት ጤሳ ኣብ ዓድታት ክቀላጠፍ ዝብል ርእይቶታት ኣቕሪቦም። ብተመሳሳሊ፣ ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጅ ዓሊ ምስ ህዝቢ 18 ምምሕዳራት ከባቢ ዘካየዶ ዝቐነየ ርክብ፣ ንዝተሰላሰለ መደባት ልምዓት ምስናይ ብልጫታቱን ሕጽረታቱን ኣመልኪቱ ሰፊሕ መብርሂ ሂቡ። ኣብቲ ርክብ፣ ጥሙር መደባት መኸተ ንምድንፋዕ፣ ህዝቢ ልዕሊ 1.2 ሚልዮን ናቕፋ ጥረ ገንዘብን ልዕሊ 889 ሽሕ ናቕፋ ዝግመት ዓይነታዊ ደገፍን ከም ዝገበረ ተሓቢሩ። ኣብ መበል 15 ዙር ሩዋንዳ ምስ ኢጣልያዊት ክለቡ ግሪን ፕሮጀክት ዝሳተፍ ዘሎ ኤርትራዊ ሄኖክ ሙሉብርሃን ትማሊ ኣብ ዝተኻየደ ሳልሳይ መድረኽ ቀዳማይ ወጺኡ። ነዚ 1900፣ ይቕሬታ፣ ነዚ 199.5 ኪሎ ሜተር ዝሸፈነ ውድድር ሄኖክ ብ5 ሰዓትን 13 ደቂቕን 37 ካልኢትን ብምዝዛም፣ ኣብቲ ዓቕሙን ብቕዓቱን ዘርኣየሉ ናይ መወዳእታ ቅጽበታዊ ውድድር፣ ንኹሎም ውድድራት መወዳድርቱ ኣባላት ሃገራውያን ጋንታታትን ክለባትን ብምቕዳም እዩ ኣብ ዝሓለፈ ክልተ መድረኻት ንዘመዝገቦ ዓወት ኣድሚቑ። ሄኖክ ሙሉብርሃን ኣብ ቀዳማይ መድረኽ ሳልሳይ፣ ኣብ ካልኣይ መድረኽ ድማ ካልኣይ ምውጽኡ ዝዝከር እዩ። በዚ ድማ ሄኖክ ሙሉብርሃን ንብጫ ማልያ ኣብ ዝግበር ውድድር ቀዳማይ ተርታ ብምሓዙ፣ ሎሚ ኣብ ዝካየድ ዘሎ ራብዓይ መድረኽ ብጫ ማልያ ወድዩ ይወዳደር ኣሎ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ማሊ ንዓቃቢ ሰላም ሰራዊት ውድብ ሕቡራት ሃገራት ዕላማ ዝገበረ መጥቃዕቲ ተፈጺሙ። በቲ ትማሊ 21 ለካቲት ኣብ ማእከላይ ሸነኽ እታ ሃገር ዝተኻየደ መጥቃዕቲ ብውሕዱ ሰለስተ ኣባላት ናይቲ ዓቃብ ሰላም ከም እተቐትሉ ሕቡራት ሃገራት ኣፍሊጡ ኣሎ። እዚ ሓድሽ መጥቃዕቲ ነቲ ካብ 2013 ኣብ ማሊ ናይ ዝተቐትሉ ኣባላት ዓቃብ ሰላም ሰራዊት ቁጽሪ ናብ 165 ክብ ኣቢልዎ ኣሎ። ሽበራ ንምቅላስ ብዝብል ምኽንያት ንኣስታት 10 ዓመታት ኣብ ማሊ ዝተዋፈረ ዓቃብ ሰላም ሰራዊት ጸጥታ ከውሕስ ይትረፍ ነብሱ ክከላኸል እውን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። በቲ ወፍሪ ከም ዘይዓገበ ዝገለጸ መንግስቲ ማሊ ኣብ መሬቱ ተዋፊሩ ንዝጸንሐ ሰራዊት ፈረንሳ ክወጽእ ከም ዝኣዘዘን እቲ ግዳማዊ ሓይሊ ኣብ መወዳእታ 2022 ከም ዝወጸን ይዝከር። መንግስቲ ቡርኪና ፋሶ እውን ኣብ ሃገሩ ዝተዋፈረ ሰራዊት ፈረንሳ ክወጽእ ከም ዝወሰነ ይፍለጥ። ኣብ ዞባ ምዕራብ ኣፍሪቃ ግዳማዊ ወተሃደራዊ ምትእትታው ቀንዲ ጠንቂ ጸጥታዊ ዘይምርግጋእ ኮይኑ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። ኢራን ኣብ ልዕሊ ኤውሮጳዊ ሕብረትን ብሪጣንያዊ ሓድሽ እገዳ ከም ዝወሰነት ኣፍሊጣ። እቲ ኣብ ልዕሊ ውልቀ ሰባትን ኩባንያታትን ናይተን ሃገራት ዝጸደቐ እገዳ ናይ መልሰ ግብሪ ስጉምቲ ምዃኑ ሚኒስትሪ ጉዳያት ወጻኢ ኢራን ሓቢሩ ኣሎ። በዚ መሰረት ኢራን ኣብ ልዕሊ 15 ሰብ መዝን ውልቀ ሰባትን ኤውሮጳዊ ሕብረትን ብሪጣንያን ከምኡ እውን 13 ኩባንያታት ሕሳባት ዘደስክልን መገሻ ዝዓግትን እገዳ ወሲና ኣላ። ኤውሮጳዊ ሕብረት ብ20 ለካቲት ኣብ ልዕሊ ዝተወሰኑ ሰብ መዝን ኩባንያታትን ኢራን እገዳ ድሕሪ ምውሳኑ መንግስቲ ኢራን ተመጣጣኒ ምላሽ ክህበሉ ምዃኑ ሓቢሩ እዩ። ብሪጣንያ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረት ዝገልጽ መንግስቲ ኢራን እዚ ኣብ ልዕሊኣ ዝወሰዶ ናይ እገዳ ስጉምቲ ናቱ መልሰ ግብሪ ምዃኑ ኣረዲኡ። ብሪጣንያ እትርከበን ሃገራት ምዕራብ ኣብ ዝሓለፈ ዓመት ኣብ ሃገሩ ንዝተወልዐ ህዝባዊ ናዕቢ ከም ዘጓሃሃራ እዩ መንግስቲ ኢራን ዝወቅስ። ሃገራት ምዕራብ ነቲ ናዕቢ ዝኸፍአ ኣንፈት ንምትሓዝ ብስቱር ኣጽዋር ክልእኻ ከም ዝጸንሓ እውን እቲ መንግስቲ ክኸስስ ጸኒሑ እዩ። ዘይምቅዳው ኢራንን ሃገራት ምዕራብን በብእዋኑ እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ኣብ ሰፊሕ ክፋል ዞባ ደቡባዊ ኣፍሪቃ ሓያል ህቦብላዊ ማዕበል ተኸሲቱ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። እቲ ተፈጥራዊ ሓደጋ ድሮ ኣብ ማውሪሽስ፣ ሞዛምቢክን ማዳጋስካርን ተኸሲቱ ከም ዘሎን ናብ ካልኦት ሃገራት የምርሕ ምህላውን እዩ ዝግለጽ ዘሎ። ብሰንኪ እቲ ማዕበል ኣብ ማዳጋስካር ጥራይ ልዕሊ 2 ሚልዮን ሰባት ብኣሉታ ተጸልዮም ከም ዘለዉ ተሓቢሩ። እዚ ክሳብ መወዳእታ ናይዚ ሰሙን እዚ ክቕጽል ከም ዝኽእል ዝእመት ዘሎ ብርቱዕ ዝናብ ዝተሓወሶ ህቦብላዊ ማዕበል ናብ ቦትስዋና፣ ዛምቢያ፣ ዚምባብወን ሪፓብሊክ ደቡብ ኣፍሪቃን ብምልሓም ከቢድ ክሳራታት ከውርድ ከም ዝኽእል ይእመት ኣሎ። እቲ ማዕበል ኣቐዲሙ ኣብ ዞባ ደቡብ ኣፍሪቃ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምዃኑ እዩ ዝሕበር ዘሎ። ኣብ ደቡባዊ ኣፍሪቃ ክሊማዊ ምምዝባል ብዝጠንቁ ሓደጋታት ህቦብላዊ ማዕበልን ዕልቕልቕን ክጥቃዕ ናይ ፈለማ ከም ዘይኮነ ጸብጻባት የረድኡ። ኣብ ማእከላይን ምዕራባውን ክፋላት ሕቡራት መንግስታት ኣሜሪካ ብርቱዕ ቀዝሒ ዝዓብለሎ ኩነታት ኣየር ማሕበረ ቁጠባዊ ጸገማት ይፈጥር ኣሎ። በቲ ሕማቕ ኩነታት ኣየር ኣብ ሓያሎ ከባቢታት ኣሜሪካ ኣብያተ ትምህርቲ ዝርከብዎም ብርክት ዝበሉ ማሕበራዊ ኣገልግሎታት ንጥፈታቶም ከቋርጹ እንከለዉ ኣማኢት በረራታት ከም እተሰናኸለ ተፈሊጡ። ብሰንኪ እቲ ተርእዮ ድሮ ልዕሊ 40 ሚልዮን ህዝቢ ብኣሉታ ተጸልዩ ከም ዘሎ ጸብጻባት ሓቢሮም። ኣብ ገለ ከባቢታት መጠን ዛሕሊ ናብ ኣሉታ 30 ዲግሪ ሰንቲግሬድ ወሪዱ ከም ዘሎ ዝሕብሩ እቶም ጸብጻባት፣ በቲ ሓደጋ ኣብ ዝተሃስያ ክፍላተ ሃገር ህጹጽ ናይ እዋን ሓደጋ ድንጋገ ተኣዊጁ ከም ዘሎ ኣረዲኦም። እቲ ሕማቕ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ይእመት ስለ ዘሎ፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ክኢላታት ሜትሮሎጂ ሓቢሮም። ባይቶ ጸጥታ ሕቡራት ሃገራት እስራኤል ጎቢጣ ሒዛቶ ኣብ ዘላ ምዕራባዊ ገማግም ትቕጽሎ ንዘላ ምስፋሕ ዘይሕጋዊ ሰፈራታት ኣይሁድ ኮኒኑ። እቲ ባይቶ ብ20 ለካቲት ኣብ ዝወዓሎ መጋባእያ እስራኤል ተካይዶ ዘላ ህንጸት ሰፈራታት ኣይሁድ ክብጻሕ ንዝድለ ሰላም ዓንቃጺ ኮይኑ ከም ዘሎ ገሊጹ። ንሰላም ዝጻረር በይናዊ ስጉምታት ኣትሪሩ ከም ዝቃወም ዝጠቐሰ ባይቶ ጸጥታ፣ ምስፍሕፋሕን ህንጸትን ሰፈራታት፣ ብሓይሊ መሬት ፍልስጤም ምምንዛዕ፣ ንዝተሃንጸ ሰፈራታት ሕጋውነት ምሃብ፣ ከምኡ እውን ዕንወት ኣባይትን ምምዝባል ሰላማውያን ፍልስጤማውያንን ንኣማራጺ ምምስራት ክልተ ሃገራት ዝጻባእ ምዃኑ ብምግላጽ ብትሪ ኮኒንዎ። መንግስቲ እስራኤል ኣብ ምዕራባዊ ገማግም ንዝተሃንጸ ትሽዓተ ሓድሽ ሰፈራታት ኣብ ዝሓለፈ ሰሙን ሕጋዊ ፍቓድ ክወሃቦ ድሕሪ ዘሕለፎ ውሳነ እዩ ባይቶ ጸጥታ ነዚ ኩነኔ ዘስምዕ ዘሎ። ሕቡራት ሃገራት እስራኤል ኣብቲ ጎቢጣ ሒዛቶ ዘላ መሬት ፍልስጤም እተካይዶ ምስፍሕፋሕ ሰፈራታት ንመትከላትን ሕጋጋትን ናይቲ ውድብ ብሓፈሻ፣ ንዓንቀጽ 49 ውዕል ጀኔቫ ድማ ብፍላይ ዝጥሕስ ምዃኑ ብምግላጽ ብተደጋጋሚ ክኹንኖን ኣንጻሩ ዝቐንዐ ውሳኔታት ከሕልፍን ምጽንሑ እዩ ዝሕበር። ባይቶ ጸጥታ ኣብዚ ናይ 20 ለካቲት ዋዕልኡ እውን ሕጋዊ ቀያዲ ብይን ንምሕላፍ ዘቕረቦ እማመ ብጸቕጢ ኣሜሪካ ከም ዝፈሸለ እዩ ዝጋዋሕ ዘሎ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ምጥርናፍ ዓድታት ብዝለዓለ ክስርሓሉ ኣመሓዳሪ ዞባ ደቡባዊ ቀይሕ ባሕሪ ጸዊዑ። ኤርትራውያን ነበርቲ ጀርመን ዝኽሪ መበል 33 ዓመት ስርሒት ፈንቅል ብልዑል ድምቀት ጸንቢሎም። ሄኖክ ሙሉእብርሃን ኣብ ሳልሳይ መድረኽ ዙር ሩዋንዳ ቀዳማይ ወጺኡ። ኣብ ማሊ ንዓቃብ ሰላም ሰራዊት ሕቡራት ሃገራት ዕላማ ዝገበረ መጥቃዕቲ ተፈጺሙ። ኢራን ኣብ ልዕሊ ኤውሮጳዊ ሕብረትን ብሪጣንያን እገዳ ከም ዝወሰነት ኣፍሊጣ። ኣብ ሰፊሕ ክፋል ዞባ ደቡባዊ ኣፍሪቃ ሓያል ህቦብላዊ ማዕበል ከም እተኸስተ ተቓሊሑ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።